تنا أرستي زخوننا كم مصحف قدوس أنا مسلمة ماشي شنو قصدك بس أنا هو والفو من القدوس أحد أملاك أمين مثل الله نجزي إذا ساعات يعني على السياسة لسه أنا خبر مسكنا أنا نحط نراسل نعاقي يقول كم يلاكم كم يغني خلكم نايت مرتنا أرست زخوننا كبر أبونا تعادل أسمع عن زلة كنت عندي هوا እሺ ኦሪት ዘፀአት ምዕራፍ 8 ካብ ፍቕዲ 9 ጀሚሩ ዘሎ ቃል መልዓሊ ገይርና ክንነጋገር ኢና ቅሬታ ድምፂ ተቆራሪፁ ነይሩ መስለኒ እቶም ጠንቆልቲ ድማ ንፈርዖን እዚኣ ኣፃብዕቲ ኣምላኽ እያ በልዎ ዝብል ቃል ኣሎ ኣፃብዕቲ ኣምላኽ እያ ብዝብል ቃል መልዓሊ ገይርና ክንነጋገር ኢና ማለት እዩ እንታይ ማለት እዩ ዝብል ሓሳብ ኣልዒልና ሎም ምሸት ክንነጋገር ኢና ጣብዕቲ እግዚአብሔር እንታይ ማለት እዩ እዞም ጠንቆልቲ ዝበልዎ ቃል እንታይ እዩ ዝብል ቃል ኣልዒልና ክንነጋገር ኢና እግዚአብሔር ኣምላኽ እቲ ዝረሓቐ ቀሪቡ እቲ ዝረቐ ኩሉ ክመርና ሰናይ ፈቃዱ ይኹነልና መድኃኔ ዓለም ክርስቶስ መድኃኔ ዓለም ክርስቶስ ብስጋ ቀድሚ ምግላጹ ነቲ ስደተኛ ናይ እስራኤል ህዝቢ ካብ ስደት ዝመለሰሉ መገዲ ንርኢ ኢና እዚ ቃል ከዓ ብዛዕባ ሙሴን እስራኤላውያንን ፈርዖንን ዝነግረና ቃል እዩ መቅዘፍቲ ኣብ ልዕሊ እስራኤላውያን እግዚአብሔር ኣምፂኡ ነይሩ እቲ መቅዘፍቲ ከዓ ምንጩ እንታይ እዩ ተተባሂሉ እስራኤላውያን بحد أوان بحد جزء أوان بحد يعطومن ببدلومن سدة نياتات خوينهم نيروم እግዚአብሔር አምላክ ካብ ስደት ይሰውረና ስደት ብዝተፈላለየ መገዲ ክመጽእ ይኽእል እዩ ብኩናት ምኽንያት ክመጽእ ይኽእል እዩ ብጥሜት ምኽንያት ክመጽእ ይኽእል እዩ በሃይማኖት ምኽንያት ክመጽእ ይኽእል እዩ እስራኤላውያን እውን ብዝተፈላለየ መገዲ ስደት ኣጋጢምዎም ነይሩ ኣብዚ ስደት እዚ ዘጋጠሞም ግፍዕን ብድዓን ከዓ ብዙሕ እዩ ነይሩ እግዚአብሔር ግን ብሓጢአት ይኹን ብብቻ ብዝኾነ መገዲ ተሰዲድና ግን ክንተርፍ ዘይደሊ ኣምላኽ እዩ እሞ እስራኤላውያን ካብ ስደቶም ክምልሶም እግዚአብሔር ሓሰበ እዚ ናይ ስደቶም መከራ ኣብቂዑ ናብ ዓዶም ናብታ ንቦታቶም ዝሃቦም ርስቲ ቦታ ክምልሶም እግዚአብሔር ኣብ ዝደለየሉ እዋን ነቲ ናይ እግዚአብሔር ሓሳብን ፈቃድን ተቀቢሉ ናይ እግዚአብሔር ተኣዛዥ ኮይኑ ዝመርሖም ግን ግድን ኣድላይ ስለ ዝነበረ እግዚአብሔር ኣብ ኢድ ፈርዖናውያን መጊቡ ኣብ ኢድ ፈርዖናውያን ኣብፂሑ እስራኤላውያን ክመርሕ ንሙሴ ኣልዓሎ ይዝብለና ሙሴ እስራኤላውያን ብእግዚአብሔር ኣምላኽ ፍቃድ ብቅዱስ መላእክ ብቅዱስ ሚካኤል መጋቢ ብሉይ ተባሂሉ ብዝፅዋዕ መራሒነት ንእስራኤላውያን ካብ ግብፂ ካብ ኢድ ፈርዖናውያን ከውፅኦም ጀመረ ኣቀዲሙ እግዚአብሔር ንሙሴ ህዝበይ ኣውፅእ ኢሉ ክነግሮ ከሎ እግዚአብሔር ኣነ በየናይ ዓቕመይ ኢሉ ነጊርዎ ነይሩ እግዚአብሔር ካብ ዝኣተውናዮ መከራ ከውፅኣና ከሎ ንሕና ብእንክእሎ ነገር ኣይኮነን ዘውፅኣና ንሕና ብዝሓዝናዮ ጥበብ ኣይኮነን ዘውፅኣና እግዚአብሔር ካብ መከራ ከውፅኣና ከሎ እግዚአብሔር ካብ ጭንቂ ከናገፈና ከሎ እግዚአብሔር ካብ ድኽመት ከላቀቀና ከሎ ንሕና ብዝመሃዝናዮ ምህዞ ንሕና ብዝሓዝናዮ ዓቕሚ ይኮነን እግዚአብሔር ዘውፅኣና እሞ በየናይ መገዲ እግዚአብሔር ዘውፅኣና ክንብል ከለና ንሱ ብዝተነዓቀ ነገር እዩ ዘውፅኣና ብዝተነዓቀ ነገር ሙሴ ማለት ኣብ ኢድ ፈርዖናውያን ዝዓበየ ምስኪን ሰብ እዩ ምስኪን ሰብ እዩ
ስለዚህ ፍርዖናውያን ከዓ ሓያላት ስለዝኾኑ እግዚአብሔር ንህዝበይ ኣውፅእ ኢሉ ክነግሮ ከሎ በየናይ ዓቕመይ ኢልዎ ነይሩ። በየናይ ዓቕመይ ከውፅኦ ይኽእል ክናገር እንኳ ዘይኽእል ኣብ ቅድሚ ፈርዖን ቀሪበ ይኮነን ክናገር ንባዕለይ ዝዛረቦ ነገር እንኳ ንኻልኦት ከረድእ ዘይኽእል ዝኾንኩ በየናይ ዓቕመይ ክብል ተናጊሩ ነይሩ። እግዚአብሔር ግን እንታይ ኢልዎ ኪድ ስቂልካ ኣነ ምሳኻ ኣለኹ ኢሉ። እግዚአብሔር ምሳኹም እየ ክብል ከሎ ዘይንሓልፎ እምባ ዘይንሰግሮ ሩባ የለን። እግዚአብሔር ዝሓዘ ካብታ ይሕልፍን ዝተባሃለ ነገር ምሕላፍ ይከኣል እዩ። ኣይትወፅዎን ዝተባሃልናዮ ኩሉ ብእግዚአብሔር ክንዋፆ ኢና። ድሕሪ ሕጂ ኣይለዓሉን ኢሎም ጸላእቲ ዋላ ኣብ ልዕልና ፍርዲ ተቐመጡ ብእግዚአብሔር ሓይሊ ግን ክንሓልፎ ኢና። ብእግዚአብሔር ኮይንና ዘይሓለፍናዮ መከራ እኒኦ ድዩ? ብእግዚአብሔር ኮይንና ዘይሰገርናዮ ጭንቀሎ ድዩ? ተስፋ ዝቆረፅናሉ ተስፋ ዝኾነና እኮ እግዚአብሔር እዩ። ንእስራኤላውያን እውን ተስፋ ዝኾነ መን እዩ ነይሩ? እግዚአብሔር። ንእስራኤል ዘስጋ ተስፋ ዝኾነ ኣምላኽ ሎሚ እውን እግዚአብሔር ኣምላኽ ተስፋና እዩ። ሎሚ እውን እግዚአብሔር ኣምላኽ ህይወትና እዩ። ሎሚ እውን እግዚአብሔር ኣምላኽ ምሳና እዩ። ሎሚ እውን እግዚአብሔር ኣምላኽ ሓጋዝና ደጋፊና እዩ። ሓጋዝናን ደጋፊናን ኣምላኽ ሎሚ እውን ምሳና ኣሎ። ምሳና ዘሎ ኣምላኽ እግዚአብሔር ኩል ግዜ ካብ ሓዘን ካብ ጭንቀት ዘውፅኣና ብሱ መድህነ ዓለም እዩ። ክብሪ ምስጋና ንዕኡ ይኹን። እስራኤላውያን ኣብ ጭንቂ ኣብ ዝነበረሉ እዋን መልእክተኛ ሰብ ሙሴ፣ መልእክተኛ መልአክ ቅዱስ ሚካኤል ዝለኣኸ መን እዩ? እግዚአብሔር እዩ። ክብሪ ምስጋና ንዕኡ ይኹን። ሎሚ ኣብ ፀበብ ኣብ ጭንቂ ዘለኹም ብብዙሕ ሓዘን ተኸቢብኩም ዘለኹም ኩላ እግዚአብሔር መውፃእ ኣለዎ። እግዚአብሔር መሕለፍ መንገዲ ኣለዎ። እግዚአብሔር ናይ ምፅንናዕ ቃል ኣለዎ። እግዚአብሔር ተስፋ ግበሩ፣ ንቃሉ እመንዎ፣ ብድምፁ ስምዕዎ። ንሱ ባበይ መፀ ኢልና ብዘይሓሰብናዮ ነገር መገዲ ዘውፅኣና። እስራኤላውያን ተስፋ ቆሪፆም ነይሮም 430 ዘመን ማለት ቀሊል ኣይኮነን። ፍርቂ ክፍለ ዘመን ማለት እዩ። ፍርቂ ክፍለ ዘመን ኣብቲ ፍርቂ ክፍለ ዘመን ብዕፅዋን ክባን ማለት ይከኣል እዩ። ብጭንቂ ኮይኖም ኣብ ዝነበረሉ እዋን ድምፆም ክስማዕ ኣብ ዘይከኣለሉ እዋን እግዚአብሔር ግን ድምፆም ሰምዐ እዩ ዝብለና። ናይ ራሄል ነብዓት ሰምዐ እግዚአብሔር፣ ናይ እስራኤላውያን ኣውያት ሰምዐ እግዚአብሔር። ሎሚ እኮ ዝሰምዓና ኣምላኽ እግዚአብሔር ኣሎ ኣሎ። ዋላ ግዜ እንተነውሐ ዋላ ግዜ እንተኸደ እግዚአብሔር ኣሎ። እስራኤላውያን ኣብዚ ጭንቂ ኣብዚ መከራ ኣብ ዝነበረሉ እዋን እግዚአብሔር ንሙሴ ልኢኹ ካብ መከራ ተውፅኦም መልእክተኛ ገይሩ ለኣኹ። በዚ መልእክተኝነቱ ተላኢኹ ሙሴ ናብ ፈርዖን ከይዱ ንህዝበይ ከገልግለኒ ይኺድ ሕደጎ ኢሉ ሙሴ ንፈርዖን ነገሮ። ኣብ ቅድሚ ፈርዖን እኮ ደው ክብል ዝኽእል ፍጥረት የለን። ፈርዖናውያን ጨከንቲ እዮም። ሃፀይ ከም ማለት እዩ። ሃፀይ እንዳበልና ከም እንፅውዖም ናይ ነገስታት መፀውዒ እዩ። ፈርዖናውያን ናይ ግብፃውያን መራሕቲ መፀዋዒ እዩ። ስለዚ ከዓ እግዚአብሔር ንሙሴ ኣዚዝዎ ስለ ዝነበረ ኪድ ንፈርዖን ከም ዝበሎ ናብ ፈርዖን ከይድካስ እግዚአብሔር ከምዚ ይብል ኣሎ ንህዝበይ ከገልግለኒ ይኺድ ሕደጎ ኢሉ መልእኽቲ ኣብቲ እስራኤላዊ ሙሴ ሓዲሩ እግዚአብሔር መልእኽቲ ለኣኾ እዩ ዝብለና። ኣብ ቅድሚ ፈርዖን ማለት ሙሴ ምንም ኣይኮነን ከም ማለት እዩ። ዝሓዞ ሰራዊት የለን፣ ዝሓዞ መሳርሒ የለን። ግን ኣብ ቅድሚ እቲ ሓያል ንጉስ ደው ክብል ዝኸኣሎ ብእግዚአብሔር ሞገስ እዩ። ሎሚ ኣብ ቅድሚ ጸላእትና፣ ሎሚ ኣብ ቅድሚ ሓየልቲ ሰባት ዝኾኑ ብትብዓትን ብሞገስን ደው ዝበልናሉ ምኽንያት
مشترو انتاي كم زخونة تفلطو ديخم እግዚአብሔር እኮ እዩ ኻሊእ እኮ ይኾነ ኣብ ኢድ ሓያላት ኮይንና ግን እግዚአብሔር ሞገስ ስለዝኾነና ተናጊርና እንሰምዕ ርእዮምና ዝፈርሑና ኣየናይ ሓይልና ኣየናይ ክእለትና ግን ይፈርሑና ሰው ኢሎም ግን ይድንግፁ ድምፅና ሰሚዖም ግን ከዓ ሓሳባትና ሁሉ የደንግፆም ነገራትና ሁሉ ኣብ ቀድሚኦምስ ሓያል ኮይኑ ክረአ ዝገበረ ናተይ መድኃኔ ዓለም ስለ ዘለኻ ኢኻ በልዎ እስኪ ናተይ እግዚአብሔር ምሳይ ዘለኻ ኢኻ ኣምላከ ሙሴ ምሳይ ስለ ዘለኻ ኢኻ ኣምላከ አብርሃም ምሳይ ስለ ዘለኻ ኢኻ ንበሎ እስኪ በየናይ ሓይሉ በየናይ ዓቕሙ በየናይ ሰራዊቱ ኣብ ቅድሚ ፈርዖን ኣብ ቅድሚኡ ደው ኢሉ ክናገር ሙሴስ እንታይ ኮይኑ እስራኤላውያን እኮ ስኺሎም ዝተገዝኡሉ ዘመን እዩ ግን ብሓይሊ እግዚአብሔር ኣብ ትቅድሚ ንጉስ ኸይዱ ክናገር ኣይፈርሐን ደፈረ ደኣ ድፍረት ዝኾነና ሞገስ ዝኾነና እግዚአብሔር እዩ እሞ لمون موجسنا مدهاني على مخانو خنفلتي قبعنا ناب إسرائيلاويان موسى خده እግዚአብሔር ንሙሴ በሎ እዚ ሰብኣይ እዚ ዝፈርዖን እምቢ እንተይልካ ግን ንሆ ምሕዳጉ ንእስራኤል ህዝቢ እምቢ እንተይልካ እንተኣበኻ እንሆ ኣነ ንኹሉ ሃገርካ ብቁርፃብ ክወቅዖ እየ በሎ ብቁርፃብ ክወቅዖ እየ ኢሉ ተናገሩ يخمود እግዚአብሔር ولما أبيك أنت فنوتو ناهو أنا أزبط كله أدباريك بقرنات نمسداد نتز من محداك مبين تيلكا إنه أنا هاجر كخلو قرنات بقرنعات زبال مالت انقرع كمالتيو انقرع بزح شملوو بمصحف كن بقرنعب كوقعيه نحزبها نهاجر كان كبل تناجر እግዚአብሔር ዝቃል ዝተናገረ እምቢ እንተይልካ የሞት መንዩ ሙሴ መንዩ እንተይልኩም ሙሴ ናይ እግዚአብሔር ሰብ እዩ ፈርዖን እንታይ እዩ ናይ ዓለም ሓያል ሰብ እዩ ኣብቲ ሓያል ናይ ዓለም ሰብ ብትብዓትን ብኹርዓትን ደው ኢሉ ክናገር ዝኸኣለሉ ምኽንያት ስለምንታይ እዩ ሓይሊ እግዚአብሔር ሒዙ ስለልኸድ እዩ ምስ እግዚአብሔር ዘሎ ሰራዊት ተኣኪቡ እንተመፃ ኣይፈርሕን ናይ ዓለም ዋዕዋዕታ ኣይፈርሕን ናይ ሰይጣን ፉከራ ኣይፈርሕን ምስ እግዚአብሔር እንተ ኮይንና ሎሚ ገንዘብኩም ክጠፍ እዩ ሎሚ ዓቅምኩም ክደክም እዩ ከጥፋኣኩም እየ ኣይ ክትነብሩን ኢኹም ስጋኹም ንሰማይ ኣራዊት ክኾኑ እዩ ንዝበለና ሰይጣን ክንፈርሕ ኣይንኽእልን ምስ መን እንተ ኮይንና ምስ እግዚአብሔር እንተ ኮይንና ምስ ኣምላኽና እንተ ኮይንና ኣይንፈርሕን ኢና ምክንያቱ እግዚአብሔር ሓይሊ ስለዝኾነ ማለት እዩ እግዚአብሔር ተዋጋኣይ ስለዝኾነ ማለት እዩ እዚ ቃል እዚ ንሙሴ ተናገሩ ነገር ግን እምቢ ስለለበለ እቲ ፈርዖን እግዚአብሔር ከም ዝበሎ ገበረ ይዝብለና ከም ዝበሎ እንታይ ገበረ ببزح مقصفتي እግዚአብሔር ንፈርዖን ወቅዖ ይዝብለና ንፈርዖን እንታይ ገበሮ ወቅዖ ነገር ግን ፈርዖን ልቡ አትረረ ይዝብለና ከምቲ ከሆነካ እዩ ዝበሎ እንዳኾነ እንዳረአየ ካብ ክፍኣቱ ክምለስ ይከኣልን ይዝብለና ሎሚ ካብ ክፍኣትና ኣይንምለስን ኢልና እግዚአብሔር ብሓደን ብኻሊእ መገድን መኺሩና ዘኺሩና ኣይንምለስን ዝብልና ሰባት እግዚአብሔር ብመቅሰፍቱ ከይወቅዓና ክንጥንቅቕ ይግባአና እግዚአብሔር ብቁጣዑ ከይወቅዓና ክንጥንቅቕ ይግባአና ልቡ አትረረ ይዝብለና ኃጢአት ንስሓ ተዘይኣቲናላ ካሊእ ኃጢአት ክንሰርሕ እያ ትዕድመና ካሊእ በደል ክንገብር እያ ትእዝዘና ካሊእ ጥፍዓት ካሊእ ገበን ክንሰርሕ እያ ትእዝዘና ኃጢአተኛ ፈርዖን ንኻሊእ ኃጢአት ተዳለወ ደኣ እምበር ናይ እግዚአብሔር ቁጣዓ ናይ እግዚአብሔር ተግሳጽ ክስማዕ ኣይከኣለን ልቡ አትረረ ከምቲ እግዚአብሔር ዝበሎ ከዓ ኣይሰምዖን እግዚአብሔር ንሙሴ በሎ እቲ ሁሉ ዘዘካ ነገር ክትገብር ኢኻ ኢሉ ኣዘዘ ይዝብለና እዚ ሁሉ ነገር ክገብር ከሎ ንሱ እውን በጥንቁልናኡ ብኻሊእ መናፍስቲ ርኩሳን ብዝስሕቡ ሰባት ብዝስሕቡ
ናይ ጥፍኣት ሰባት ናይ ኣጋንንቲ ግዙኣት ብዝኾኑ ፈተነ እዩ ዝብለና ድሓር ግን ሙሴ ዝገብሮ ዝነበረ ብእግዚአብሔር እዩ ንሳቶም ይገብርዎ ዝነበሩ ግን ብምንታይ እዩ ነይሩ እዩ ዝብለና ብጥንቁልና እዩ ነይሩ እቶም ጠንቆልቲ እውን እንታይ ይበሉ እዩ ብስራዮም ዋላ ጻጹት ከውፅኡ ከምኡ ክገብሩ ዋላ እንተኸኣሉ ነገር ግን እቲ ናታቶም ስራሕ እቲ ናታቶም ጥፍኣት ናይ እግዚአብሔር ቁጣዓ ናይ እግዚአብሔር መቅሰፍቲ እንዳሰዓረቶ እንዳጥፍኣቶ እንዳሓየተለቶ ክትኸድ ከላ እንታይ ይበሉ እዩ ዝብለናቶም ጠንቆልቲ ንፈርዖን እዚኣ ኣጻብዕ ኣምላኽ እያ ኢሎም እቶም ጠንቆልቲ ነገርዎ ይብለና ተመልከቱ ኢኹም ናይ ጸላኢ ምስክርነት ጽቡቕ ይበሃል ወዶ ናይ ጸላኢ ምስክርነት ዓብይ ምስክር ዝኾን ናይ ጸላኢ ምስክር ይበሃል ሽሙ ኩሉ ናይ ጸላኢ ምስክር እዩ ዝበሃል እቶም ጠንቆልቲ ንፈርዖን እንታይ ይበልዎ ካብ ዓቕምና ንላዕሊ እዩ ማለት እኮ እዩ እዛ ኣጻብዕ ኣምላኽ እያ በልዎ ኣጻብዕ ኣምላኽ እንታይ ማለት እዩ ሓይሊ እግዚአብሔር ማለት እዩ እንታይ ማለት እዩ ኣብ ኦሪት ዘፍጥረት ኣብ ኦሪት ዘጸአት ዘሎ ምዕራፍ 8 ካብ ፍቕዲ 19 ናይ እግዚአብሔር ኣጻብዕቲ ማለት እንታይ ማለት እዩ ብጣዕሚ ከቢድ እዩ ብጣዕሚ ሓያል እዩ ማለት እዩ ምክንያቱ ናይ እግዚአብሔር ኣጻብዕቲ ማለት እንታይ ማለት እዩ ሓይሊ እግዚአብሔር እዩ ማለት እዩ መጽሓፍ ክነግረና ከሎ ብዛዕባ ኣጻብዕቲ እግዚአብሔር እንታይ እዩ ዝብለና ዘሎ ና ትምህርትና ርእሲ እውን ስለ ዝኾነ ንሰማያትካ ነቲ ስራሕ ኣጻብዕኻ ንስኻ ዘቆምካዮም ወርሕን ከዋኽብትን እንተጠመትኩ ይብል ዳዊት መዝሙረ ዳዊት ምዕራፍ 8 ካብ ፍቕዲ 3 ኣጻብዕ እግዚአብሔር ማለት ሓይሊ እግዚአብሔር ስልጣን እውን ይበሃል እዩ ኣብ መጽሓፍ እውን እንታይ ዝብል ከዓ ኣነ ንኣጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩ ግና እንሃ መንግስቲ ኣምላኽ ናባኻትኩም መፀት ዝብል ቃል ኣሎ ኣብዚ ቃል እዚ ንኣጋንንቲ ዘውፅኦም እግዚአብሔር ብምንታይ እዩ ብስልጣኑ እዩ ስለዚ ኣብ ወንጌል ሉቃስ ምዕራፍ 11 ዝነግረና ኣነ ንኣጋንንቲ ብኣጻብዕ ኣምላኽ ይብል ኣጻብዕ ስልጣን ኢሉ ኣብ ሓዲስ ኪዳን ትርጉም ተዋሂብዎ ኣሎ ኣብዚ ኣብ ኦሪት ዘጸአት ግን እንታይ እዩ እዘን ኣጻብዕ እዛ ኣጻብዕ ግን እዛ ሓይሊ እግዚአብሔር እያ ክብሉ ከሎ እዚ መከራ ማለቶም እዩ እዚ መከራ እዚ ሓያል ዝኾነ ነገር ናይ እግዚአብሔር እዩ ንሕና ብእንሰርሖ ኣስማታዊ ስራሕ ብኣጋንንቲ እንሰርሖ ስራሕ ሁሉ እቲ እግዚአብሔር እዩ ብኣጋንንቲ ኣታላልነት ጋኔን ዲያብሎስ ከይሰዓረ ዝሰዓረ መሲሉ ከይከኣለ ዝኸኣለ መሲሉ ብዝናገር ብኣጋንንቲ ስራሕ ዝስራሕናዮ ዳኣ እምበር ብዓቕምና ኣይኮነን ክብሉ እቶም ጠንቆልቲ ንፈርዖን ዓቕሞም እስካብ እዚኣ ከም ዝኾነት ነገርዎ እዩ ዝብለና ኣጻብዕ እግዚአብሔር ንኣጋንንቲ ስለለቅጥቅጥ ማለት እዩ ስለዚ እዚ ቃል እዚ ዝነግረና ኣጻብዕ እግዚአብሔር ክብሉ ተናገሩ እቶም ጠንቆልቲ ማለት እዩ ንፈርዖን እዛ ኣጻብዕ ኣምላኽ እያ በልዎ እዛ መከራ ማለት እዩ እዛ ኣብ ልዕልና ትወርድ ዘላ እታ ንሕና ዝገብራ ዘለና ብዲያብሎስ ተኣዚዝና ብኣጋንንቲ ተመኪሕና እንሰርሓ ስራሕ እትስዕር ሓይሊ እዚኣ ኣጻብዕ እግዚአብሔር እያ ኢሎም ተናገሩ ምክንያቱ ንሳቶም ስርሕዎ ስራሕ ንፈርዖን ከድሕኖ ይከኣለን ነይሩ ኣይከኣለን ብመከራ ኩሉ እግዚአብሔር ክቐፅዖ ከሎ ናብ ባዕሉ ክምለስ ይከኣለን ሎሚ ብዝተፈላለየ መከራ እግዚአብሔር ገሲጹና ናብ እግዚአብሔር ኣምላኽ ክንምለስ ዘይከኣልና ሰባት ብዙሓት ኣሎና እሞ ንእግዚአብሔር ቃል ዘይምስማዕ ሓደገኛ ስለ ዝኾነ ናብ እግዚአብሔር ኣምላኽ ክንምለስ መድኃኔ ዓለም ይርዳኣና እግዚአብሔር ኃጢአት እንተገበርና እግዚአብሔር እንተበደልና ስኢሉ ብናይ መጀመርታ ኃጢአትና ዘጥፋኣና ኣምላኽ ኣይኮነን እግዚአብሔር ንፈርዖን ክንዲ ዝኣክል ዕድል ካብሃበ ንዓና ደኣ ክንዲ ዕድል ይህብና ክኾን ይኽእል ፈርዖን ልቡ ዘደንደነ እግዚአብሔር መን እዩ ኢሉ ኣብ ልዕሊ እግዚአብሔር ክፉእ ቃል ዝናገር ፈርዖን እግዚአብሔር ግዜ ሃቦ እግዚአብሔር ግዜ ሃቦ ሎሚ
نحنا بلعل እግዚአብሔር እንዳበደልና ስኺሉ ዝርየና ዘሎ ብደሙ ዝገዛአና ስለልኾነ ክንጠፍእን ክንሞትን ዝደሊ አምላኽ ስለለይኾነ ብምሕረቱ ይርየና ኣሎ ብፍቅሩ ይሕልወና ኣሎ እምበር ከም ጥፋትና ከም ኃጢአትና ተዝኾን ዘመዓልት እዚኣ ክንውዕል ኣይምተፈቀደልና ነይሩ ከም ዝፍለጥ አጻብዕቲ እግዚአብሔር ሓቢድ እዩ ቁጣዓ እግዚአብሔር ከቢድ እዩ ነገር ግን በከመ ምሕረትከ አምላክነ ወአኮ በከመ አበሳነ አምላክና እግዚአብሔር ከም ምሕረትካ ደአ እምበር ከም ኃጢአትና አይኹን ከም በደልና አይኹነልና እንዳበልና እንድንምኖ አቦና መድኃኔ ዓለም ክርስቶስ ንሱ ከባቲ አበሳ ስለልኾነ ኖ በሰላም ውዒልና ንሓድረልና ደአ እምበር በኃጢአትና በበደልና እንተዝኾን ጊዜ አይመረኸብናን ሕይወት አይመረኸብናን እግዚአብሔር ግን ለምውን በምሕረቱ ይሕልወና አሎ ለምውን በፍቅሩ ይምልኸተና አሎ ቁጣዓ እግዚአብሔር ሓያል እያ ንፈርዖናውያንን ንኹሉ ንነገስታትን ሁሉ ባሕሪ ኤርትራ ንኽተስጥሞም ዝኣዘዘ እግዚአብሔር እዩ እቶም እስራኤላውያን ብሰላም እቲ ባሕሪ ከም መይዳ ኮይኑ ወይ ከዓ ከም ንቁፅ ኮይኑ ከስግሮምን ክሕልፎምን ከሎ ምድሪ ተኣዚዛ ባሕሪ ተኣዚዛ ብእስራኤላውያን ንህዝቢ እግዚአብሔር ክትሕልፍን ክትስግርን ከላ ነቶም ክፉኣት ግን ነቶም ኣብ ልዕሊ እግዚአብሔር ዝተዓበዩ ንእግዚአብሔር ህዝቢ ከጥፍኡ ብትብዒቢትን ብኽፍኣትን ንዝመፁ ግን እታ ባሕሪ እንታይ ገበረቶም እዩ ዝብለና ወሓጠቶም እዩ ዝብለና እታ ባሕሪ ኣስጠመቶም እዩ ዝብለና ቁጣዓ እግዚአብሔር እንድሕር መጺኡ ፍጥረታት ሁሉ ዝእዘዝዎ አምላኽ በቶም ዘለዉ ፍጥረታት እዩ ዘጥፍአና እግዚአብሔር ኣብዚ ክንሪኦ ዝግባአና አጻብዕቲ እግዚአብሔር ሓያል ከም ዝኾነ ፈሊጥና ምሕረት እግዚአብሔር ኣብ ልዕሌና ስለ ዘሎ ደአ እምበር ከም ፈርዖናውያን ልብና ነደንድን እንተኾይንና ናይ እግዚአብሔር ቁጣዓ ከይመጽአና ክንጥንቀቕ ከም ዝግባአና እዩ ዘርእየና እግዚአብሔር ብምሕረቱ ሸፊኑና ስለልኾነ እዚ ተረዲእና ናብ እግዚአብሔር ናይ ምምጻእ ሓላፍነት አሎና እግዚአብሔር ንፈርዖን ክንድዚ ግዜ ካብሃቦ ንዓና ግዜ ስለለሃበና ኢና ኣብዚ ዘሎና እምበር ከየጥፋእና ተሪፍና ኣይኮነን ገበነኛታት ከይኾንና ተሪፍና ኣይኮነን ኃጢአት ከይሰራሕና ተሪፍና ኣይኮነን ድሓር ግን አጻብዕቲ እግዚአብሔር ኃይል እግዚአብሔር ስልጣን እግዚአብሔር ክግለጽ ከሎ بمسئ اخلن قلبان كمن نصريلو شعو እግዚአብሔር ግልጽ ሆይና ብዝመጻል እዋን ግን ነተሓጢያተኛ ከም ግብሩ ነተጻድቅ ከም ስርሑ ክህብ ክመጽእ ከሎ ሽዑን መከራ እግዚአብሔር ክጻወር ዝኽእል የለን ግን እግዚአብሔር ንፈርዖን እስክንድዚ ዕድል ካብሃበ ንዓና ክንደይ ግዜ ዕድል ይብና ኾን ይኽእል ብዙሕ ዕድል ይብና ኣሎ ዕድልና ብዘይ ምጥቃምና ግን ከም ፈርዖን ልቡና ዘትረርና እግዚአብሔር አበየሎ እግዚአብሔር ተዝህልው እንዳበልና ኣብቲ ናይ ምሕረት እግዚአብሔር ምሕረቱ ክንድምጥቃም ይቅርታው ክንድምጥቃም ናብ ድሕሪ ዝተመለስና በሐሳብና እግዚአብሔር የለን ኢልና ዝደምደምና ብምዃንና ብዙሓት ሰባት ዝተበደልና ኣሎና እሞ ካብዚ በደል እንወፃሉ ካብዚ ጥፋት እንወፃሉ እግዚአብሔር ዕድል ስለለሃበና ጊዜ ስለለሃበና እታ ናይ መጨረሻ ዕለትና እታ ናይ መጨረሻ ናይ ሞት ጊዜና ከይመጻኣትና ናብ እግዚአብሔር አምላኽና ክንቀርብ ይግባአና እቶም ጠንቆልቲ እቶም ጸላእቲ ኃይል እግዚአብሔር ሓያል ከም ዝኾነ መስኪሮም እቶም ጠንቆልቲ ናይ አጋንንት ምሕደር እዮም ናይ አጋንንት ምስክርነት አድላይ ኮይኑ ከይኾነስ ነገር ግን ነቲ ፈርዖን ኣብ ልቦናኡ ዝሓደሩ አጋንንቲ ሓይሎም ክንድዚ ካብ እስካ ክንድዚ ምዃኑ ካብዚ ንላዕሊ ስልጣን ከም ዘይብሎም ካብዚ ንላዕሊ ክጻወረዎ ዘይኽእሉ ኃይል እግዚአብሔር ምዃኑ ግን ክልፍልፉ ክኢሎም ማለት እዩ ኣይከኣልናን ክብሉ ተራእዮም ማለት እዩ ልቢ ፈርዖን ግን እንታይ ዝብለና ዘሎ ተረረ እዩ ዝብለና
ልቢ ፈርዖን ግን ተረረ እቲ እግዚአብሔር ዝብሎ ነገር ንዘይ ምስማዕ ልቦናኡ አደንደነ ካብ ዝደንደነ ልቦና መድኃኔ ዓለም ይውፅአና ዝደንደነ ልቢ ናይ እግዚአብሔር ቃል ንኸይሰምዕ ኣዝዩ ዝችገር ኣዝዩ ዝጽገም ምክንያቱ ልቡናና ብትዕቢትን ብኽፍኣትን ብሓጢኣትን እንተተታሒዙ ናይ እግዚአብሔር ቃል ንምስማዕ ግዜ የብሉን ናይ እግዚአብሔር ድምፂ ንምስማዕ ሰዓት የብሉን ምክንያቱ ልቡ ዝደንደነ ሰብ የማን ፀጋም ክሪአ ኣይክእልን ግዜ የብሉን ዓቕሚ የብሉን ሓጢኣት እቲ ዝስርኢ ብስጋዕ ዓይንና እትዕውር ስለልኾነ መንፈሳዊ ዓይንና እትዕውር ስለልኾነ በዚ ምክንያት ከዓ ረድኤት እግዚአብሔር ምሕረት እግዚአብሔር ሓይሊ እግዚአብሔር ክትርኢ ዘይትኽእል ብምግባር ናብ ጸልማትን ናብ ሞትን ክንጓዓዝ እያ ትገብረና ማለት እዩ ስለዚ ትንሰረረ ልቦናና ብፍቅሪ እግዚአብሔር ሰይርና ናብ ጽድቂ እግዚአብሔር ተመላሊስና ንዘላለማዊ ምሕረትን ጽድቅን ክንነብር መድኃኔ ዓለም ክርስቶስ ይርዳአና አምላኽና እግዚአብሔር ንእስራኤላውያን ካብ ጭንቅን ካብ መከራን ከም ዘውፅአ ኩሉ ንዓና እውን ካብዚ ዓለም እዚኣ ክንነብር ከለና ጭንቅን መከራን እዩ እሞ ንሆ ናይ እግዚአብሔር ቁጣ መጨረሻ መወዳእታ ኣብ ገሃነም እተፍርድ ንሓይሊ እግዚአብሔር መቕሰፍቲ እግዚአብሔር ከይትሕዘና ክዱ ናብ ገሃነም ውረዱ እትብል መቕፃዕቲ ከይትመፅኣና ሎሚ ብሂወተ ስጋ እንዳሃለውና እግዚአብሔር ኣዝዩ ዝሐጉስ ስራሕ ብምስራሕ ናብ ጽድቁ ክንጓዓዝ መድኃኔ ዓለም ይርዳአና ይሓግዘና ዝመሃረና ዝመዓደና ናይ ኣቦታትና ኣምላኽ እግዚአብሔር ሽሙ ዝተመስገነ ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን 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 ቃል ሕይወት ቃል ሰናይ ይስማና ክብረ አቡና ሰማዕናዮ